መዝሙር ዳዊት ምዕራፍ 35 ወእግዚአብሔር ነቶም ዚበኣሱኒ ተበኣሶም ነቶም ዚዋግኡኒ ውግኣዮም ዋልታን ገለብን ሓዝሞ ንምርድአይ ተንስእ ኲናት አንበጥብጥ መገዲ ሰጎግተይውን ዕጾ ንነፍሰይ ምድሓንከ ኣነ እየ በላ ንነፍሰይ ዝደልይዋ ይሕፈሩን ይነውሩን ጥፍኣተይ ዚሓስቡ ንድሕሪት ይመለሱን ይሕፈሩን ከምቲ ኣብ ቅድሚ ንፋስ ዘሎ ብቕቡቕ ይኹኑ መልኣኽ እግዚኣብሔር ከኣ የባርሮም ብዘይ ምኽንያት መፈንጥሮኦም ብሕቡእ ዘርጊሖምለይ ብዘይ ምኽንያት ንነፍሰይ ጉድጓድ ኩዒቶምላ እዮም እሞ መገዶም ጸልማትን መንደልህፆም ትኹን መልኣኽ እግዚኣብሔር ድማ ዝበጎም ብድንገት ጥፍኣት ይምጽኣዮ እታ ዝሰወራ መፈንጥርኡ ተሓዞ ንጥፍኣቱ ናብ ኣይውደቕ ነፍሰይ ግና ብእግዚአብሔር ባህ ኪብላ ብምድሓኑውን ክትሕጐስ እያ ኣዕጽምተይ ኩለን ወእግዚአብሔር ንስኻ ንመስኪን ካብቲ ዝሕይሎ ንመስኪንን ድኻን ካብቲ ዝብዝብዞ ዘናግፍ ንኣኻ ዝመስልከ መን ኣሎ ኪብላ እየን ሓሰውቲ ምስክር ተንሲኦም ዘይፈለጥኮ ነገር ይሓቱኒ ኣብ ክንዲ ሰናይ እከይ ይፈድዩኒ ነፍሰይ ዘኽቲማ ኣላ ኣነስ እንተሓመሙ ከሊ ተኸደንኩ ንነፍሰይ ብጾም ቀጻዕክዋ ርእሰይ ኣኒነ ጸሌኹ ፈታውየይን ሓወይን ከም ዝነበረ ገይረ ተመላለስኩ ብወላዲቱ ከም ዝበኪ ደኒነ ሓዘንኩ እንተሓንከስኩ ግና ሓቢሮም ባህበሎም ክፍኣት ሓበሩለይ ኣይፈለጥኩን ከኣ ቀደዱኒ ኣይሓደጉንኑን ምስቶም ግቡዛት ዋዘኛታት ኮይኖም ኣስናኖም ሓርቀሙለይ ጐይታዬ ክሳዕ መዓስ ንዝኽጥምቶ ኢኻ ንነፍሰይ ካብ ጥፍኣቶም ነታ ቐንደይ ካብ ኣናብስ ኣናግፋ ኣብ ዓብዪ ማሕበር ኣመስግነካ ኣብ ማእከል ብዙሓት ህዝቢ እውድሰካ ነቶም ብኸምኡ ዚጻረሩኒ ብኣይ ኣይተሐጕሶም እቶም ብዘይ ምኽንያት ዚጸልኡን እውን ብዒንቶም ኣይጣቐሱለይ ሰላም ኣይዛርቡን እዮም እሞ ነቶም ርጉኣት እታ ሃገርሲ ጥልመት ይምዝለማ ኣለዉ ኣፎም ናባይሃ ሃቢሎም ኣሰይ ዓይንና ረኣየቶ ይብሉ ኣለዉ ወእግዚአብሔር ርኢኻዮ ስቓይ ትበል ጐይታዬ ካባይ ኣይትርሓቕ ወኣምላኸይ ጐይታዬ እውን ንመሰለይ ንቓሕ ንነገረይ ድማ ተንስእ ወእግዚአብሔር ኣምላኸይ ከም ጽድቅኻ በይነለይ ብኣይ ድማ ኣይትሐጕሶም ብልቦም ኣሰይ ድሌትና ኾነ ኣይበሉ ወሓጥናዮ ኣይበሉ ነቶም ብጸገመይ ዝሕጐሱ ኹሎም ኣሕቢርካ ኣሕፍሮምን ኣነውሮምን እቶም ዝዕበዩለይ ውርደትን ነውርን ይልበሱ እቶም ንጽድቀይ ዝፈትዉ እልል ይበሉን ይተሓጐሱን ኩሉ ጊዜውን ናይ ባሪኡ ሰላም ዝፈቱ ጐይታ ዓብዩ እዩ ይበሉ መልሓሰይ ድማ ጽድቅኻ ምሉእ መዓልቲውን ምስጋናኻ ክትነግር እያ